ኣርእስታቱ ብምቕዳም ዜና እንሆ። ኣብ ዞባ ደቡብ ጽፉፍ ስታቲስቲካዊ ሓበሬታ ንምውዳድ ይስራሕ ኣሎ። ኣብ ስልኬ ንኡስ ዞባ ፈሮ ትርከብ መደበር ጥዕና ኣብ ምክልኻል ሕማማት ዓብዪ ኣስተዋጽኦ ትገብር ኣላ። ኣብ ንኡስ ዞባ ሰንዓፈ ኣብ ሕጊ ዘተኮረ ኣስተምህሮታት ተዋሂቡ። ኣብ የመን ብምኽንያት ጾም ሮመዳን ንዝተገብረ ምክፍፋል ሓገዝ ንምቕባል ብዝተፈጥረ ጽቕጥቅጥ ብውሕዱ 78 ሰባት ሞይቶም። ኣሜሪካ 325 ሚልዮን ዶላር ዝዋግኡ ተወሳኺ ወታደራዊ ደገፍ ንዩክሬን ከም እትህብ ኣፍሊጣ። ሰራሕተኛታት ኣገልግሎት መጓዓዝያ ጀርመን ብዘካየድዎ ስራሕ ናይ ምቁራጽ ኣድማ ኣብ ዕለታዊ ንጥፈታት እታ ሃገር ምስንኻል ፈጢሩ። ቅድሚ ናብ ዝርዝሩ ምሕላፍና ሓበሬታ ኣለና። ምስራቕ ሂላል ወርሒ ሸዋል ሎሚ ምሸት ስለ ዝተረጋገጸ፣ ጽባሕ ዓርቢ 21 ሚያዝያ ዒድ ኣልፈጥር ምዃኑ ቤት ጽሕፈት ኢፍታእን እስላማዊ ጉዳያትን ይሕብር። ርሑስ ዒድ። ዝርዝሩ። ኣብ ዞባ ደቡብ ጽፉፍ ስታቲስቲካዊ ስርዓተ ሓበሬታ ንምውዳድ ይስራሕ ከም ዘሎ ዋና ዳይሬክተር ክፍሊ ስታቲስቲክስን ስርዓተ ጂኦግራፋዊ ሓበሬታን ኣቶ ፍጹም ገረግዝሄር ሓቢሩ። ምስ ኤረና ኣብ ዝገበሮ ቃለ መሕትት ኣቶ ፍጹም፣ ንጹርን ቅኑዕን ስርዓተ ሓበሬታ ኣብ ትግባረ ዝውጠኑ መደባት ልምዓት ቀንዲ መወከሲ ሰነድ ስለ ዝኾነ፣ ኣገደስቲ ሓበሬታታት ንምእካብን ንምምስራሕን ዘኽእል ካብ ታሕቲ ዝብገስ ኣገባብ ኣሰራርሓ ተኣታትዩ ከም ዘሎ ኣብሪሁ። ዝስነድ ሓበሬታታት እዋናዊ ንምግባሩ ኣብ ምምሕዳራት ከባቢ መዝገብ ዝተወልዱን ዝሞቱን፣ መዝገብ ዝተመርዓዉን ዝተፈትሑን፣ ከምኡውን መዝገብ ዝኣተዉን ዝወጹን ነበርቲ ብምዝርጋሕ ይስራሕ ከም ዘሎ ዝሓበረ ኣቶ ፍጹም፣ ኣብዚ ኣርባዕተ ኣዋርሕ ናይ 2023 ልዕሊ 22,000 ካርድ ነባርነት ከም እተዓደለ ኣፍሊጡ። ክብሪ መዝገብ ኣገዳሲ ዓለም ለኻዊ ሰነድ ውልቃዊ ሓበሬታ ስለ ዝኾነ፣ ነፍሲ ወከፍ ነባሪ እዚ ሰነድ እዚ ንኽህልዎ ኣብ ኩለን ንኡስ ዞባታት ይስርሓሉ እኳ እንተሎ፣ ብሰንኪ ድሩት ኣፍልጦ ግና ትግባሪኡ ከምቲ ዝድለ ከም ዘይኮነ ሓቢሩ። ብዘይካዚ፣ ኣብ ኣጠቓቕማ መጸውዒ ኣስማትን ፊደላትን ዝጸንሐ ሃጓፋት ንምምሕያሽ ምእኩዝ ዝኾነ ስርዓተ ሓበሬታ ዝሰፈረ ሃገራዊ ኣስማትን ኣገባብ ኣጸሓሕፍኡን ዝሓዘ ሰነድ ኣብ ስራሕ ውዒሉ ከም ዘሎ ገሊጹ። ኣቶ ፍጹም ኣተሓሒዙ፣ ካብ ዓዲ ክሳብ ዞባ ዘሎ ናይ ሓበሬታ ምትእስሳር ጽፉፍ ንክኸውን፣ ንኣመሓደርቲ ከባቢ ቀጻሊ ስልጠና፣ ንህዝቢ ድማ ኣስተምህሮታት ከም ዝካየድ ኣነጺሩ። ኣብ መወዳእታ፣ ካብ 15 ዓመት ንላዕሊ ዝኾነ ዜጋ ካርድ ነባርነት ክሕዝ፣ ምምሕዳራት ከባቢ ድማ ዕማማት ስታቲስቲካዊ ሓበሬታ ንምዕዋት ብዕቱብ ክነጥፋ ኣዘኻኺሩ። ክሳብ ሕጂ ኣብ ዞባ ደቡብ ንውጥን ከተማታት፣ ሕርሻዊ ከባቢታት፣ በረኽትን ዓሞቕትን ቦታታት፣ ዝርግሐ ትካላት ማሕበራዊ ኣገልግሎት፣ ትሕተ ቅርጺ ከዘንቲ ማይን ዝርግሐ ቀረብ ስርዓተ ማይን፣ ቱሪዝማውን ታሪኻውን ቦታታትን ካልእን ዘጠቓልል መወከሲ ካርታታትን ስታቲስቲካዊ ሓበሬታን ተዳልዩ ከም ዘሎ ይፍለጥ። ኣብ ስልኬ ንኡስ ዞባ ፈሮ እትርከብ መደበር ጥዕና፣ ኣብ ምብራኽ ጥዕናዊ ንቕሓት ነበርትን ምክልኻል ሕማማትን ዓብዪ ኣስተዋጽኦ ትገብር ኣላ። ሓላፊ እታ መደበር ጥዕና ተሓጋጋዚ ነርስ ኢብራሂም ኣሕመድ ንኤረና ኣብ ዝሃቦ ሓበሬታ፣ እዛ ንነበርቲ ምምሕዳራት ከባቢ ኩምህለን ገደም ላሐንን ኣገልግሎት እትህብ መደበር ብቐንዱ ኣብ ክንክንን ጥዕና ኣደን ዕሸላትን መደባት ክታበትን ኣተኲራ ከም እትነጥፍ ብምሕባር፣ ኣብ 2022 ሸፈነ ክታበት ብ13 ሚእታዊት ከም ዝዓበየ ኣረዲኡ። ብዘይካዚ፣ ክንክን ቅድሚ ሕርሲ ብ24 ሚእታዊት፣ ኣብ ትካል ጥዕና ናይ ዝገላገላ ነብሰ ጾራት ቁጽሪ ድማ ብ21 ሚእታዊት ከም ዝወሰኸ ዝገለጸ ተሓጋጋዚ ነርስ እብራሂም፣ ተጀሚሩ ዘሎ ህንጻ መጸበዪ ነብሰ ጾራት ኣብዚ መዳይ እዚ ሓጋዚ ስለ ዝኾነ፣ ብቕልጡፍ ዝዛዘመሉ ባይታ ክፍጠር ኣዘኻኺሩ። ኩለን ዓድታት ምምሕዳራት ከባቢ ኩምህለን ገደም ላሕዜንን ተጠቀምቲ ኮም ዝመርሖ መደባት ከባቢያዊ ጽሬት ክኾና ዝተኻየደ ጻዕሪ እውን ውጽኢታዊ ከም ዝነበረ ኣነጺሩ። ተሓጋጋዚ ነርስ ኢብራሂም ኣብ መወዳእታ፣ ኣብ ጥዕና ደቀ ጠቀስ ጎስጓሳትን ኣስተምህሮታትን ተሳትፎ ህዝቢ ብሓፈሻ፣ ናይ ኣመሓደርቲ ከባቢ ድማ ብፍላይ ክዓዝዝ ተላብዩ። ስልኬ ካብ ባጽዕ ኣስታት 25 ኪሎ ሜተር ንሸነኽ ደቡብ ርሒቓ ትርከብ። ኣብ ንኡስ ዞባ ሰንዓፈ ንቕሓት ሕብረተሰብ ኣብ ገበናውን ሲቪላውን ሕግታት ክብ ብምባል ተርእዮ ገበናትን በደላትን ንምንካይ ዝዓለመ ኣስተምህሮታት ንህዝብን ተምሃሮን ተዋሂቦም። ኣብቲ ብደረጃ ምምሕዳራት ከባብን ኣብያተ ትምህርትን ዝተዋህበ ኣስተምህሮታት፣ ኣዛዚ መደበር ፖሊስ ንኡስ ዞባ ሰንዓፈ ካፒተን ተኸስተ ተኽለ፣ ፖሊስ ብዘይ ንቑሕ ተሳትፎ ህዝብን መንእሰያትን ኣብ ተልእኾኡ ኣድማዒ ክኸውን ስለ ዘይክእል፣ ተሳትፎኦም ከዕዝዙ ኣዘኻኺሮም። ብጽቡቕ ስነ ምግባር ዝልለ ዜጋ መሰረቱ ካብ ስድራ ቤት እዩ ዝበለ ካፒተን ተኸስተ፣ እዚ ሰናይ ተግባር ንምዕቃብን ሓሓሊፎም ዝኽሰቱ በከልቲ ተርእዮታት ብኣጋ ንምውጋድን፣ ሕብረተሰብ ብሓፈሻ ስድራ ቤታት ድማ ብፍላይ ዕቱባት ክኾኑ ተላብዮም። ከባቢኻ ብጥብቂ ምክትታልን ውላድካ ብግቡእ ምምልማልን ኣብ ምክልኻል ገበናትን በደላትን ኣገዳሲ ምዃኑ ጠቒሱ ድማ፣ ናብ ፖሊስ ኣብ ግዜኡ ዝበጽሕ ሓበሬታ ኣብ ምግታእ ሳዕቤናት ዓብዪ ኣስተዋጽኦ ከም ዘለዎ ኣገንዚቡ። ኣመሓደርቲ ናይተን ምምሕዳራት ከባቢ ብወገኖም፣ ሰላምን ርግኣትን ሕብረተሰብ ብፖሊስ ጥራይ ክወሓስ ስለ ዘይከኣል፣ ህዝቢ ኣብ ዕለታዊ ንጥፈታቱ ጥንቃቐ ከዘውትርን ገበን ኣብ ዝፍጸመሉ እዋን ንፖሊስ ቅልጡፍ ሓበሬታ ክህብን ተላብዮም። ተሳተፍቲ ድማ፣ ፖሊስ ብህዝቢ ንዝመጸ ሓበሬታ ብተገዳስነት ክከታተልዎን ቅልጡፍ ግብረ መልሲ ክህቡን፣ ሕጊ ጠቀስ ኣስተምህሮታት ድማ ቀጻልነት ክህልዎ ዝብል ርእይቶታት ኣቕሪቦም። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብ ከተማ ሰንዓ የመን ብዘጋጠመ ሓደጋ ጽቕጥቅጥ ብውሕዱ 78 ሰባት ከም ዝሞቱ ማዕከናት ዜና ንሰብ መዚ ሲቪላዊ ድሕነት እታ ሃገር ብምጥቃስ ኣቃሊሐን። በቲ ትማሊ 19 ሚያዝያ ዘጋጠመ ሓደጋ ልዕሊ 100 ኣካላዊ መጉዳእቲ ከም ዝወረዶም ዝጠቐሱ ሰብ መዚ ከተማ ሰንዓ፣ ቁጽሪ ምዉታት ክውስኽ ከም ዝኽእል ኣሚቶም። እቲ ሓደጋ ሰብ ጸጋ ብምኽንያት ጾመ ረመዳን ንስኡናት ዜጋታት ዝገብሮ ሓገዝ ንምቕባል ብዝተፈጥረ ጽቕጥቅጥ ከም ዘጋጠመ ተገሊጹ። ጠንቂ እቲ ሓደጋ ንምንጻር መርመራታት ተበጊሱ ከም ዘሎ ተሓቢሩ። ኣሜሪካ 325 ሚልዮን ዶላር ዝዋግኡ ተወሳኺ ወተሃደራዊ ደገፍ ንዩክሬን ከም እትገብር ቤት ጽሕፈት ምክልኻል ኣሜሪካ ብ19 ሚያዝያ ኣፍሊጡ። እቲ ደገፍ ናይ ከቢድ ብረትን ጸረ ታንክን ተተኮስቲ ከም ዘጠቓልል ፔንታጎን ሓቢሩ ኣሎ። እዚ ሓድሽ ወተሃደራዊ ደገፍ ዓቕሚ ምክልኻል ኣየር ዩክሬን ንምትርናዕ ዝዓለመ ምዃኑ እቲ ቤት ጽሕፈት ክገልጽ ከሎ፣ ሚኒስትሪ ምክልኻል ሩስያ ኣብ ዘውጽኦ መግለጺ ድማ ከዕንዎ ምዃኑ እዩ ኣጠንቂቑ። ኣባል ሃገራት ኪዳን ሰሜን ኣትላንቲክ ኔቶ ንዩክሬን ዝገብርኦ ወተሃደራዊ ደገፍ ብመጠንን ዓይነትን ወሲኹ እኳ እንተሎ፣ ኣብ ባይታ ዘምጽኦ ምቕያር ሚዛን ሓይሊ ከም ዘየለ እዩ ዝግለጽ። ሃገራት ምዕራብ ንዩክሬን ወተሃደራዊ ደገፍ ካብ ምግባር ናብ ናይ ዘተ መድረኽ ክትመጽእ ክደፋፍኣ ከም ዝግባእ እዩ መንግስቲ ሩስያ ብተደጋጋሚ ክጽውዕ ጸኒሑ። ሰራሕተኛታት ኣገልግሎት መጓዓዝያ ኣየር ጀርመን ሎሚ 20 ሚያዝያ ብዘካየድዎ ስራሕ ናይ ምቁራጽ ኣድማ፣ እቲ ጽላት ተሰናኺሉ ከም ዝወዓለ ተቓሊሑ። በዚ ሰራሕተኛታት መዓርፎ ነፈርቲ ከተማታት ዱዘልዶርፍ፣ ሃምቡርግን ከለንን ዝወደቦ ኣድማ፣ ልዕሊ 100,000 ተጓዓዝቲ ከም እተጸልዉ ተገሊጹ። ብዘይካዚ፣ ጽባሕ 21 ሚያዝያ እውን ሰራሕተኛታት መጓዓዝያ ባቡር ምድሪ ተመሳሳሊ ስጉምቲ ከም ዝወስዱ ሓቢሮም ብምህላዎም፣ ኣብ ሰፊሕ ክፋል እታ ሃገር ምስንኻል ኣገልግሎት መጓዓዝያ ከየጋጥም ሰብ መዚ እታ ሃገር ስግኣቶም ገሊጾም ኣለዉ። እቶም ሰራሕተኛታት ናይ 12 ሚእታዊት ወሰኽ ደመወዝ እኳ እንተጠለቡ፣ መንግስታዊ ትካል መጓዓዝያ ባቡር ምድሪ ጀርመን ግን ካብ 5 ሚእታዊት ንላዕሊ ወሰኽ ከም ዘይገብር እዩ ኣፍሊጡ ዘሎ። ኣብ መንጎ ሕቡራት ሰራሕተኛታት ጽላት መጓዓዝያን ነቲ ጽላት ዘመሓድራ መንግስታውያን ትካላትን ዝግበር ዝርርብ ዝመጽእ ሰሙን ክቕጽል ምዃኑ እዩ ይግለጽ እኳ እንተሎ፣ ኣብ ስምምዕ ክብጻሕ ዘሎ ተኽእሎታት ግን ትሑት ምዃኑ እዩ ዝሕበር። ኣብ ኤውሮጳ ዝዓበየ ቁጠባ ኣብ እትውንን ጀርመን ዝምዝገብ ዘሎ ናህሪ ቁጠባዊ ዝቕባበን ዋጋታት መሰረታዊ ጠለባት ህይወትን፣ ሰራሕተኛታት ዝተፈላለየ ጽላታት ምስቲ ናህሪ ዝሳነ ወሰኽ ደሞዝ ክግበረሎም ጠለብ የቕርቡ ከም ዘለዉ ዝጥቀስ። ዜና ንምዝዛም ኣርእስታቶም። ኣብ ዞባ ደቡብ ጽፉፍ ስታቲስቲካዊ ስርዓተ ሓበሬታ ንምውዳድ ይስራሕ ኣሎ። ኣብ ስልከ ንኡስ ዞባ ፍሮ ትርከብ መደበር ጥዕና ኣብ ምክልኻል ሕማማት ዓብዪ ኣስተዋጽኦ ትገብር ኣላ። ኣብ ንኡስ ዞባ ሰንዓፈ ኣብ ሕጊ ዘተኮረ ኣስተምህሮታት ተዋሂቦም። ኣብ የመን ብምኽንያት ጾም ረመዳን ዝተገብረ ምክፍፋል ሓገዝ ንምቕባል ብዝተፈጥረ ጽቕጥቅጥ ብውሕዱ 78 ሰባት መይቶም። ኣሜሪካ 325 ሚልዮን ዶላር ዝዋግኡ ተወሳኺ ወታደራዊ ደገፍ ንዩክሬን ከም እትህብ ኣፍሊጣ። ሰራሕተኛታት ኣገልግሎት መጓዓዝያ ጀርመን ብዘካየድዎ ስራሕ ናይ ምቁራጽ ኣድማ ኣብ ዕለታዊ ንጥፈታት እታ ሃገር ምስንኻል ፈጢሩ። ዜና ተፈጺሙ።